እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 12 ጉንበት 2015 መደብና መጀመርያ ዜና ውሽጥን ወጻእን ክነቕርብ ኢና። ቀጺልና ዝሓለፈ ሰሙን ዝፈለምናዮም ቃለ መሕትት ምስ ዶክተር ጋይም ክብረኣብ ኣብ ጉዳይ ስደት ኤርትራውያን፣ ከምኡ እውን ኣብ መደብ ጥዕና ህልው ህይወትን ኩነታትን መንእሰያትና ዝድህስስ ዕላል ካልኣይ ክፋል ክልቲኦም ኣከታቲልና ክነቕርብ ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ። ክቡራት ተኸታተልቲ፣ ፈለማ ርእስታቱ። ፕሬዚደንት ስርዓት ህግደፍ ኣብ ከቢድ ጸጥታዊ ስግኣት ኣትዩ ምህላው ተቓሊዑ። ስርዓት ህግደፍ ብ9 ጉንበት 2015 ኣብ መንደፈራን ከባቢ ዓዲ ገዳን ጽዑቕን ዘይተጸንዐን ምንባሩ ዝተነግረሉ ወተሃደራዊ ግፋታት ኣካይዱ። ርክብ ኤርትራውያን ስደተኛታት ምስ ኣህዛብ ጎረባብቲ ሃገራት ንምድልዳል ዝዕላማኣ ኤርትራዊት ጉጅለ ኣብ ከተማ ካርቱም ዝርከቡ ኢትዮጵያውያን ስደተኛታት ተመያይጣ። ዝርዝር ዜና። ፕሬዚደንት ስርዓት ህግደፍ ኣብ ከቢድ ጸጥታዊ ስግኣት ኣትዩ ምህላው ምንጭታት ድምፂ መድረኽ ነቲ ኣብ ቤት ጽሕፈቱ ልዕሊ ካልእ እዋን በሪኹ ዘሎ ውሽጣዊ ረበሻታትን ዘይርጉእ ንጥፈታትን ምርኩስ ብምግባር ኣመልኪቶም። ምንጭታትና ኣብ ሓበሬታኦም ፕሬዚደንት ኢሳያስ ኣብ ኩልንትናዊ ምንቅስቓሳቱ ቅድሚ ሕጂ ተራእዩ ዘይፈልጥ ጥንቃቄታት ክውን ይገብር ምህላው ብምግንዛብ፣ እቲ መራሒ ኣብ ዓንኬል ጸቢብ መሪሕነቱ ካብ ዝርከቡ ወተሃደራውያንን ሲቪላውያንን ሓለፍቲ ዝተመደበሉ ቀጥታዊ ስግኣት ከይሃለወ ከም ዘይተርፍ ኣሚቶም ኣለዉ። ፕሬዚደንት ኢሳያስ ኣብታ ኣብ ዝሓለፈ ቀረባ እዋን ዝተቓንዐት ኣኼባ ሚኒስተራት ኣብ ልዕለይ ናይ ምቕንጻል ስጉምትታት ክወስዱ ዝደልዩ ውሽጣውያን ወገናት ኣለዉ፣ ኣለሊናዮም ድማ ኣለና ክብል ብወግዒ ስክፍታኡ ከም ዝገለጸ፣ ድሕሪ እቲ መግለጺ ድማ ኣባላት ስለያን ጸጥታን እቲ መራሒ ኣብ ጽዑቕ ንጥፈታት ይጽዕቱ ምህላዎም ደጊሞም ዘመልከቱ ምንጭታትና፣ እቲ መራሒ ንእንታይ ስግኣቱን ኣተግበርቱን ብዝምልከት ዛጊት ዝበጽሖ ክፉት ሓበሬታ ብዘይምህላው ኣብ ከቢድ ረበሻን ጸቕጥን ተሸሚሙ ከም ዘሎ ኣተሓሳሲቦም። ቀጥታዊ ስግኣት ፕሬዚደንት ኢሳያስ ካብቲ ኣብ ዝሓለፈ ሰሙን ዝተኻየደ ስነ ስርዓት ቀብሪ ብሪጋዴር ጀነራል ከሰተ ብርሃን ገብረ ህይወት ዘርእዮ ዝነበረ ነብሱ ናይ ምኽዋል ወስታታት ክርዳእ ከም ዝከኣል ዘገንዘቡ ምንጭታት ድምፂ መድረኽ፣ እቲ መራሒ ካብ ቀንዲ ቀረብቱ ዝኾኑ መራሕቲ ግልል ኢሉ ምስ መቕረብ ሓዘንተኛታት ተሓቢሉ ምንባሩ ኣቃሊዖም። ብፍላይ ኣብ ቤት ጽሕፈት ፕሬዚደንት ከቢድ ስቕታን ዘይምትእምማንን ወሪዱ ምህላው ክፍለጥ እንከሎ፣ ምንጪ ስግኣት ፕሬዚደንት ኢሳያስ ንምፍላጥ ኣብ መንጎ ኣባላት እቲ ቤት ጽሕፈት ናይ ምጽንጻናትን ካብ ዕላላቶም ሓበሬታታት ናይ ምቑላብን ተግባራት ንሂሩ ምህላው ክርዳእ ተኻኢሉ ኣሎ። እዚ ፕሬዚደንት ስርዓት ህግደፍ ኣብ ልዕለይ ተጠጂኡ ኣሎ ዝብሎ ዘሎ ስግኣት ኣብ መንጎ ወተሃደራውያን ሓለፍቲ እቲ ስርዓት እውን ልዑል ናይ ዘይምትእምማን መንፈስ ኣርዒሙ ከም ዘሎ ኣብ መወዳእታ ዝገለጹ ምንጭታት ድምፂ መድረኽ፣ እቲ ፕሬዚደንት ነቲ ኣብ ኣኼባ ካቢነ ሚኒስተራት ዘምልቖ ክስተት ዛጊት ዝኾነ መደምደምታ ክረኽበሉ ዘይምኽኣሉ፣ እቲ ስግኣት ኣዝዩ ረቂቕን ብኣዝዮም ጥንቁቓት ወገናት ዝተተለመን ትግባሪኡ ክውሕስ ድማ ልዑል ዕድል ምህላው ኣፍኢሞም። ከም ኣካል ናይቲ ስርዓት ህግደፍ ጸጥታዊ ርግኣት ኣብ በዓላት ናጽነት ንምስፋን ብዝብል ምስምስ ከካይዶም ፈሊሙ ዘሎ ወተሃደራዊ ግፋታት ብ9 ጉንበት 2015 ኣብ መንደፈራን ከባቢ ዓዲ ገዳን ጽዑቕን ዘይተጸንዐን ምንባሩ ዝተነግረሉ ግፋታት ከም ዘካየደ ምንጭታት ድምፂ መድረኽ ኣመልኪቶም። ኣብቶም ግፋታት ሽማግለታትን ትሕቲ ዕድመ ቆልዑን ዝርከብዎም ኣማኢት ዜጋታት ከም ዝተወስዱ ዘመልከቱ ምንጭታትና፣ ብፍላይ ነበርቲ ዓዲ ገዳ ነቲ ዝጎንፎም ፍጻሜ ዘለዎም ቀጥታዊ ኣብያ ኣብ ዘስምዕሉ ምስ ኣባላት ጸጥታ ስርዓት ህግደፍ ከም ተጋጨዉ፣ ኣብቲ ክሳብ ጠያይቲ ኣባላት ጸጥታ ናይቲ ስርዓት ዝተኸፍተሉ ኣጋጣሚ ድማ ሓደ ሽምጉል ዜጋ ኣካላዊ መቑሰልቲ ወሪድዎም ኣብ ሆስፒታል መንደፈራ ተዓቒቦም ምህላዎም ኣገንዚቦም። ትሕቲ ዕድመ ደቀን ዝተገፍወን ኣዴታት እቲ ከባቢ ምስክር ወረቐት ጥምቀት ናይ ደቀን ሒዘን ኣብ ፈቐዶ ምምሕዳራትን ኣብያተ መዳጎኒታትን ዘወን እናበላ ፍታሕ የናድያ ምህላወን ክፍለጥ እንከሎ፣ ዛጊት ዝረኸብኦ እወታዊ ምላሽ ከም ዘየለ ክግንዘብ ተኻኢሉ ኣሎ። ኣብ ዓዲ ገዳ ጥራይ ኣስታት 50 ቆልዑ ዝርከብዎም ልዕሊ 200 ነበርቲ ከም ዝተገፉ ዘመልከቱ ምንጭታት ድምፂ መድረኽ፣ ምስቶም ግዳያት ዝዓጠቑ ኣባላት ህዝባዊ ሰራዊት እውን ከም ዘለዉ ኣረዲኦም። እቲ ግፋ ኣብ ከተማ መንደፈራ እውን ንኽልተ ተኸታተልቲ መዓልትታት ከም ዝቐጸለ ዘተሓሳሰቡ ናይ ቀረባ ተዓዘብቲ፣ ኣብቲ ገዛ ገዛ እናኣተኻ ዝካየድ ዝነበረ ህድና መንቀሳቐሲ ዝነበሮምን ካብ ውትህድርና ብርዱእ ምኽንያት ዝተፋነውን እውን ከይተረፉ ዝርከብዎም ልዕሊ 240 ንጹሃን ዜጋታት ከም ዝተወስዱ ኣነጺሮም። በዚ በልማማን ብዘይ መጽናዕትን ዝካየድ ዘሎ ወተሃደራዊ ግፋታት ተዳፊኦም ሓያሎ ነበርቲ እቲ ከባቢ ናብ ጎረቤት ሃገር ኢትዮጵያ ይሃድሙ ምህላዎም ኣብ መወዳእታ ዘገንዘቡ ምንጭታት ድምፂ መድረኽ፣ ህዝብና ነቲ ብነበርቲ ዓዲ ገዳ ዝተረኣየ ቀጥታውን ተባዕን ተቃውሞ ከም ኣብነት ወሲዱ ኣብ ልዕሊ ዘቤታዊ ጸቕጥታት ስርዓት ህግደፍ ክረሀኡን ተግባራዊ እምቢታኡን ከበርኽ ጸዊዖም። ርክብ ኤርትራውያን ስደተኛታት ምስ ኣህዛብ ጎረባብቲ ሃገራት ንምድልዳል ዝዕላማኣ 80 ዝኣባላታ ኤርትራዊት ጉጅለ ኣብ ከተማ ካርቱም ምስ ዝርከቡ ኢትዮጵያውያን ስደተኛታት ተራኺባ ኣብ ዝተፈላለዩ ዛዕባታት ትላዘብ ምህላዋ ምንጭታት ድምፂ መድረኽ ካብ ከተማ ካርቱም ሓቢሮም። እታ ብኤርትራውያን ስደተኛታት ዝቖመት ጉጅለ ኣብቲ ርክብ ንኹልንትናዊ ጸገማት እቶም ናብ ስደት ዘምርሑ ኤርትራውያን ብዝርዝር ብምቕራብ፣ ኤርትራውያን ስደተኛታት ምስ ኣብ ጎረባብቲ ሃገራት ዝርከቡ መሳድድቶም ዝህልዎም ዝምድና ንምምዕባል ኣብ ዘኽእሉ ነጥብታት ትመያየጥ ምህላዋ ክፍለጥ ተኻኢሉ ኣሎ። እታ ጉጅለ ኣብ ርክባ ኣብ ሱዳን ዝርከቡ ኤርትራውያን ስደተኛታት ዝገጥሞም ዝተሓላለኸ ጸገማት በቲ ኣብቲ ሃገር ዝርከብ ኤምባሲ ስርዓት ህግደፍ ንምፍትሑ ዝግበር ንኡስ እውን ይኹን ጻዕርታት ከም ዘየለ ብምምልካት፣ ኤርትራውያን ስደተኛታት ንጸገማቶም ባዕሎም ንባዕሎም እናተደጋገፉ ይሓልፍዎ ምህላዎም ብምግንዛብ ድማ፣ ኣብ ሱዳን ዝርከቡ ኢትዮጵያውያን ስደተኛታት ኣብ ልዕሊ እዚ ኤርትራዊ ሽግር ዘለዎም ንቕሓት ብምብራኽ ክደናገጹ ጸዊዓ። ስርዓት ህግደፍ ምስ መንግስቲ ሱዳን ንዘለዎ ጥቡቕ ዝምድና ኣብ ምፍታሕ ጸገማት እቶም ኣብ ሱዳን ዝርከቡ ኤርትራውያን ስደተኛታት ዘይኮነ፣ ምስ ኣባላት ጸጥታ መንግስቲ ሱዳን እናተላፈነ ከጋድዶ ከም ዝረአ ዘገንዘበት እታ ጉጅለ፣ ነዚ ፍታሕ ክርከቦ ዝኽእል ድማ፣ ኤርትራውያን ስደተኛታት ምስ ኣህዛብ ጎረባብቶም ሃገራት ኣብ ድልዱል ናይ ምምልላእ መንፈስ ዝዓሰለ ርድኢት ምስ ዝዓልቡ ጥራይ ምዃኑ ኣስሚራትሉ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ገዝኡ ዳሕሚጡ ዝውር ዚ እንዳማቱ ጎይታይ ጎይታይ ዝብሉ ኣኪቡ ሰዓብቱ ጉዳም እኛ ስርዓት ቀዳሚ ብጾቱ ጉዳም እኛ ስርዓት ቀዳሚ ብጾቱ። ድንብር ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፎ ትዕቢት ጸርፊ ዓርኪ ሰብ ኣድነቓዕ መሓዛ ገዳፊ ዓርኪ ሰብ ኣድነቓዕ መሓዛ ቀዛፊ። መሰለይ ዝበለ ክጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። መሰለይ ዝበለ ክጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። ዝተጋህደ ምልኪ ዝወፀ ዕርቃኑ ላዕልን ታሕትን ትብሉ ብኣፍ ክትሽፍኑ ኣጣቓዕቲ ማዕዶ እዋይ ክትዕግኑኑ ኣጣቓዕቲ ማዕዶ እዋይ ክትዕግኑኑ። ንገርለይ ናቑራ ገልዓሎ መስኪሪ ኣብቲ ረመፅ መሬት ዘይብሉ መፅለሊ ከም ምሩኻት ኲናት ብዘይ ሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ብዘይተጫራቲ ስልጣን ክግብቶ ኣይግዜኡን ዝብል ንህዝባዊ ሕቶ መትከል ኣልቦ ሽፍታ ልክዕ ነፋሒቶ መትከል ኣልቦ ሽፍታ ልክዕ ነፋሒቶ። ዜጋታት ክንሕናስ ተሓሪምና ክብሪ፣ ዜጋታት ክንሕና ተሓሪምና ክብሪ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስእድነትኩም ነጺሩ ብተግባር። ብጥይት ክወድቁ ጀጋኑ ስንኩላን፣ ብጥይት ክወድቁ ጀጋኑ ስንኩላን፣ ብጥይት ክወድቁ። እዚ ድምፂ መድረኽ ኤርትራውያን እዩ። ኣብዚ ቀረባ ግዜ ከምቲ ማዕከናት ዜና ዓለም ብተኸታታሊ ዝብልኦ ዘለዋ ኣብ 21 ሚያዝያ ናይዚ ዓመት እዚ ኣስታት 350 ኤርትራውያን ዝርከብዋ ሓንቲ ጃልባ ጥሒላ ብዙሓት ሰባት ከም ዝሞቱ ይንገር ኣሎ። ኣብ ሰሃራ እውን ብስሕለት ሴፍ ጸረ መስቀል ዝተቐትሉ ኤርትራውያንን ኢትዮጵያውያንን ዜጋታት ኣለዉ። እዚ ኩሉ እናኾነ እንከሎ እዩ ሕጂ እውን ስደተኛታት ኣይንቕበልን ኢና ወይ ከዓ ስደተኛታት ኣብ ዘለዎ ቦታ ከም ዝረግኡ ክንገብር ዝብል ርእይቶ ናይ ኤውሮጳዊ ሕብረት ኣሎ እሞ፣ ብዛዕባ እዚ እንታይ እዩ ገምጋምካ? ከመይ ተኸታቲልካ? ነዚ ሕቶ እዚ ዝምልከት ብዙሕ ግዜ ኣብ ናይ ማዕከናት ኤውሮጳ ብዙሕ ተሳቲፈሉ እየ። እንታይ እዮም ዝብሉ ዘለዉ? እቲ ዋሕዚ ናይ ስደተኛታት ኢና ንብሎ ብትግርኛ፣ ግን ማይግራንትስ እዮም ዝብልዎ ንሳቶም። ስደተኛታት ንሕና ክንብል ከለና ብፖለቲካዊ ጸገም ምስ እቲ መንግስቲ ስለ ዝገፍዖ ዝምለጠ ማለት እዩ። ግን እዚኦም ብናይ ኢኮኖሚ ምኽንያት ከዓ ዓዲ ገዲፎም ናብርኦም ከመሓሹ ዓዲ ዝቕይሩ ወይ ዝጓዓዙ ጉዕዞ ዝወስዱ እውን ኣለዉ። ሕጂ ኣብዚ ኤውሮጳ እንተ ሪኢኻዮ እቲ ዝጥቀምሉ ቃላት ማይግራንትስ እዮም ዝብሉ፣ ናይ ቁጠባ ስደተኛታት እዮም ዝብልዎም ንኹሎም። ሕጂ እቲ ኣነ ናይ ፈረንሳ ቴሌቪዥን እውን ንሓደ ሰዓት ዝኸውን ክትዕ ኣካይድና ነርና። ኣነ ዝብሎ እንታይ እዩ፣ ዝኣምነሉ ነገራት እንታይ እዩ፣ እቲ ትጥቀመሉ ቋንቋ ወሳኒ እዩ። ነቲ ናይ ደቂ ሃገር ኣረኣእያ ብዛዕባ እቶም ኣብቲ ሃገሮም ዝመፁ ዘለዉ ብፀገም ፖለቲካ ይኹን ብፀገም ቁጠባ ዝመፁ ብዛዕባኦም ኣረኣእያ ዘለዎም ንኽቐርፅ ኣዝዩ ወሳኒ እዩ። ሕጂ ነዞም ዝመፁ ዘለዉ ብምልኣቶም ናይ ኢኮኖሚ ስደተኛታት እዮም እንተ ደኣ ኢልካዮም፣ እቶም ብምኽንያት ፖለቲካ ንህይወቶም ኣስጋኢ ዝኾነ ኩነታት ካብኡ ንምምላጥ ዝሃድሙ ዘለዉ ምስኦም ኢኻ ተጥሕሎም ዘለኻ ማለት እዩ። ስለዚ እዞም ኤውሮጳውያን መንግስታት ዝጥቀሙሉ ቋንቋ ንሱስ ፈጺሙ ክቕየር ኣለዎ ዝብል ኣረኣእያ እዩ ነይሩኒ። ነቶም ኣሳይለም ሲከርስ ወይ ብምኽንያት ብመንግስቶም ተኸዲዖም ወይ ብመንግስቶም ተገፊዖም ንህይወቶም ንምድሓን መሰሎም ንምኽባር ዓዶም ለቒቖም ኣብ ካልእ ዓዲ ዕቑባ ንኽሓቱ ዝመፁ ምስቶም ብኢኮኖሚ ጸገም ተሰዲዶም ኣብ ኤውሮጳ ዝመፁ ዘለዉ ከም ሓደ ጌርካ ኣብ ሓደ ሰኪዐት እቲኻ ብዛዕባኦም ክትዛረብ ኣዝዩ ምስቲ ሓላፍነት ዝወሰድኦ ዘን ናይ ኤውሮጳ መንግስታት ዝጋራጮ እዩ። እቶም ዕቑባ ደልዮም ዝመፁ ካብቶም ብኢኮኖሚ ጸገም ተገዲዶም ዝመፁ ፈሊኻ ክረኣዩ ኣለዎም። ኣብቲ ባሕሪ ኣብ ዘለውሉ ግዜ ንኽፈላሊኻ ክትርእዮም ምፍታን ካብ ሰብኣዊ ሓላፍነት ዝረሓቐ እዩ። ህይወት ምድሓን ንኹሎም ምድሓን ኣሎ። ሓንሳብ ምስ ኣድሓንካዮም ግን መን እዩ ዕቑባ ክሓትት መፂኡ ዘሎ፣ መን እዩ ናይ ኢኮኖሚ ራህዋ ደልዩ መፂኡ ዘሎ ፈላሊኻ ክትርእዮም ይግባእ። እቶም ናይ ኢኮኖሚ ጸገም ኣምፂኡ ምኽንያት መፂኦም ዘለዉ ንዕኦም መግቢ ሂብካ ሕማም እንተለዎም ንግዚኡ ፈዊስካ ዓዶም ተመሊሶም ናይ ኢኮኖሚ ሓገዝ ተገይሩሎም እግሪ ክትኽልሉ ዝኽእሉ ኩነታት ፈጢርካ ነቶም ዕቑባ ደልዮም ዝመፁ ግን ከከም እቲ ናቶም ጉዳይ መርሚርካ እቲ ዕቑባ ዝግብኦ ክወሃቦ፣ እቲ ዕቑባ ዘይግብኦ ከዓኒ ከምቲ ሕጊ ናይ ስደተኛ ዝውስኖ ብኡ መሰረት ስጉምቲ ወሲድካ ፈላሊኻ ክትርእዮም እዩ ዝግባእ። እዚ ክሳብ ዘይተገብረ ተሓላሊኹ እቲ ነገር እቶም ዕቑባ ደልዮም ካብ ሃገሮም ብመንግስቶም ተገፊዖም ዝመፁን እቶም ብኢኮኖሚ ተደሪኾም ዝመፁን ኣብ ሓደ ሰኪዐት ምእታዎም ምስቲ እዘን መንግስታት እዚኣተን ዝፈረምኦ ናይ ስደተኛታት መሰላት ዝሕሉ 1951 ኮንቨንሽን ዝበሃል ኣዝዩ ዝተጻረረ እዩ። ፈላሊኻ ምርኣዩ የድሊ። ሕራይ። ኣብ ርእሲ እዚ ካብተን ብናይ ወጻኢ ጉዳይ ሚኒስተራት ናይ ሕብረት ኤውሮጳ ዝቐረበ እማመታት ዳሕራይ መራሕቲ ዘጽደቕወን 10 ነጥብታት ሓደ ካብኡ እንታይ እዩ ዝብል? ነዞም ኣሰጋገርትን ደለልትን፣ ዘይሕጋውያን ኣሰጋገርትን ደለልትን ኮይኖም ስደተኛታት ናብ ኤውሮጳ ንክውሕዙ ዘተባብዑ ወይ ከዓ ዝደፍኡ ዘለዉ ፈሊኻ ምህዳንን ነተን ዝጥቀምሎን ጀላቡ ከዓኒ ብወተሃደራዊ ሓይሊ ምዕናውን ዝብል ውሳኔ ወሲዶም ድሮ ናብ ባይቶ ጸጥታ ውድብ ሕቡራት ሃገራት ፍቓድ ሓቲቶም ከም ዘለዉ ማዕከናት ዜና እውን ይዛረባ ኣለዋ። ተጣበቕቲ ሰብኣዊ መሰላት ከዓኒ እዚ ጉዳይ እዚ ነቲ ሱር መሰረት ሽግር ናይ ስደት ኣብ ክንዲ ዝፈትሕ ኤውሮጳውያን ሃገራት ስደተኛታት ናብ ሃገሮም ንኸይኣትዉ ብዝተፈላለየ ምኽንያት ካብ ሃገሮም ዝስደዱ ዘለዉ ንኸይኣትዉ ዝግበር ዘሎ ኢሰብኣዊ ተግባር እዩ ብምባል ይኹንንኦ ኣለዋ። እሞ ብዛዕባ እዚ እንታይ ምበልካ? እንታይ እዩ ርእይቶኻ? እቲ ቀንዲ እንታይ ይመስለካ? ኣብዚ ዝሓለፈ ዓመት ናይ መንግስቲ ጥልያን ማረ ኖስትሩም ዝበሃል ናይ ህይወት ምድሓን ዝብል ዘመተ ብምክያድ ክሳብ 137፣ 140 ሽሕ ዝኸውን ህይወት ኣድሒኖም እዮም። ኣብ ዓመት፣ ኖ፣ ኣብ ወርሒ ድዩ 9 ሚልዮን ገለ እዩ እቲ ወጻኢ ናቱ ነይሩ። ናይ ሕቡራት መንግስታት ንመንግስቲ ጥልያን ኣዝዩ ከቢርዎም፣ ናይዞም ናይ መንግስታት ናይ ኤውሮጳ እውን፣ ሕብረት ናይ ኤውሮጳ እውን ነቲ ዋጋቲ ክምክትዎ ኣይከኣሉን፣ ኣይንደልን ኢና ብምባል ንሓንቲ ትራይደንት ትበሃል ናይ ኤውሮጳ ሕብረት ናይ ዶብ ተቖጻጻሪት ንዓ ሂቦማ እቲ ሓላፍነት። ሕጂ እቲ ናታ ባጀት ኣዝዩ ውሑድ እዩ። ናታ ዕላማ ከኣ ህይወት ምድሓን ዘይኮነስ ዶብ ምክልኻል እዩ። ሕጂ እኳ ኣብ ዝሓለፈ ናይ ኤውሮጳውያን ናይ መንግስታት ዝገበርዎ ኣኼባ ናይ መራሒ መንግስታት እቲ ባጀት ኣልዒሎሞ ኣለዉ። ግን እቲ ዝተዋህባ ውክልና ብሩህ ኣይኮነን። ቀዳይ ነገር እቲ ንሳ ትቆጻጸሮ ቦታ 30 ክንደይ እዩ ኣብቲ ናይ ኤውሮጳ ዶብ እዩ፣ ቀረባ እዩ። ኣብ ጥቓ ሊብያ፣ ኣብ ጥቓ ቱኒዝያ፣ ኣብቲ ማእከል ባሕሪ ኣብኡ እንተ ደኣ ጥሒላ እታ መርከብ ንኣኣ ምድሓን ውክልና የብላን። ስለዚ እቲ ናይ ኤውሮጳ ወሲዶሞ ዘለዉ ስጉምቲ ከይትርጉሞ ተስፋ ገብር፣ ዝትርጉሞ እውን ኣይመስለንን፣ ኣብ ግብሪ ዝከኣል ኣይመስለንን። ግን ሳዕቤናቱ ኣዝዩ ኣስጋኢ እዩ። ስለምንታይ እዩ ዝበሃል እንተ ደኣ ተዓዊቱ፣ ኣብ ባሕሪ ሰብ ሒዞሞ ኣበይ እዮም ክመልስዎ? ሊብያ? ሊብያ መንግስቲ የለን። እዞም ዝሕረዱ ዘለዉ እውን ብዝተፈላለየ ምኽንያት ክርስትያን እዮም ተባሂሎም ዝሕረዱ ኣለዉ። እሱ ጥራሕ ዘይኮነ ኣብ ሊብያ ንዝኾነ ይኹን ወጻእተኛ ኣብዚ ዘሎ ኩነታት መንግስቲ ዘይብሉ ኩነታት መገንዘብ ኣምጽኡ እንዳበልካ እንዳቐጥቀጥካ ንደቂ ኣንስትዮ እንዳዓመጽካ ዝግበር ዘሎ ግፍዒ ኣብ ልዕሊ እቶም ስደተኛታትን እቶም ናይ ኢኮኖሚ ስደተኛ ይኹኑ ናይ ፖለቲካ ስደተኛታት ዕቑባ ደልዮም ንኤውሮጳ ገጾም ዝጓዓዙ ኣብ ልዕሊኦም ዝግበር ግፍዒ ኣዝዩ ከቢድ እዩ። ስለዚ እዘን ናይ ኤውሮጳታት፣ ናይ ኤውሮጳ ሕቡራት መንግስታት፣ ናይ ኤውሮጳ ሕብረት መንግስታት ንሊብያ ስደተኛታት ክመልሳ ምስቲ ሕጊ ናተን ይኹን ሕጊ ናይ ሕቡራት መንግስታት ይኹን ናይ ሰብኣዊ መሰል ሕጊ ዝምልከት እውን ይኹን ፈጺሙ ኣይሳነን እዩ። ስለዚ እቲ ዝወስድኦ ዘለዋ ስጉምቲ ክሳብ ክንድዚ ፍረ ከምጽእ ኣይክእልን እዩ። ነተን መራኽብ ነዞም ስደተኛታት ዘሰጋግራ ንዐአን ምህራም፣ ነቶም ዋናታት ወይ እዚ ኩሉ ኣብ ናይ ሂማን ስማግሊን ዝሳተፉ ንዕኦም እውን ምእሳር ምሓዝ ገለ ዝበሃል፣ ንኦም ምሓዝ ሕማቕ ኣይኮነን። ክሓዝዎም ጸገም የለን። ግን ክሕዝዎም ይኽእሉ ድዮም እዩ ዘሎ እቲ ሕቶ። ክሕዝዎም ኣይክእሉን እዮም። ምኽንያቱ እቲ መርበብ ናቶም ሓያላት እዮም። ምስቲ ህዝቢ ምስ ተሓዋወሱ ክርከቡ ኣይክእሉን እዮም። ስለዚ እቲ ዝወስድዎ ዘለዉ ጸገም ነቶም ስደተኛታት ንምፍጣር እዩ እምበሪ ነቲ ጉዳይ ክፈትሖ ኣይክእልን እዩ። እቲ ጉዳይ ብሓቂ ክፍታሕ እንድሕር ኮይኑ ኣነ ከም ዝመስለኒ ኣብተን ሃገራት ነዚ እቲ ጠንቂ ናይ ስደት ንዕኡ ዝምልከት ሓደ ስጉምቲ ምውሳድ ከድሊ እዩ። ሓንሳብ ምስ ተሰዱ ከኣ ኣብተን ጎረባብቲ ሃገር መጀመርያ እተን first countries of asylum ዝበሃላ ኣብአን ዓቕሚ ናተን ናይ መሰል ናይቶም ስደተኛታት ምክልኻል ናይ ኢኮኖሚ ሓገዝ ብምግባር ነቶም ኣብኡ ብቑዕ ፕሮቴክሽን ወይ ከኣ መሰላቶም ክዕቀበሉ ዘይከኣል ዝኾነሉ ከኣኒ ናብ ኤሮጳ፣ ናብ ኣሜሪካ፣ ናብ ኣውስትራልያ ብግቡእ ኦርጋናይዝ ጌርካ ከተስፍሮም ምኽኣል፣ እዚ ኣዝዩ መሰረታዊ ዝኾነ ኣድማዒ ዝኾነ ስጉምቲ፣ ዓለም ለኻዊ ዝኾነ ስጉምቲ እንተ ደኣ ተወሲድዎ፣ ሰብ ትንፋስ ናይ ሰብ ምሕላፉ ኣይክተርፎን እዩ። ግፍዒ ክቋረጽ ኣይክእልን እዩ። ስለዚ እዘን ናይ መንግስታት ኤሮጳ ዝወስድኦ ዘለዋ ስጉምቲ ዘረባ ጥራሕ እምበር ቁም ነገር ዘምጽእ ኣይመስለንን። ሕራይ፣ ሕጂ ኣብዚ ክትቦ ዝጸናሕካ መልሲ ኣብ ገምጋምካ ሓደ እቲ ሽግር ክፍታሕ እንድሕር ኮይኑ ኣብቲ ጸገም ኣለዎ ዝበሃል ዓድታት እተን መንግስታት ክሕግዛ ኣለወን፣ ስደት ጠጠው ንምባል ሲ ሓገዝ ከበርክታ ኣለወን ኢልካ ኣለኻ። እሞ ውድብ ሕቡራት ሃገራት እውን ኣስታት 320 ሚልዮን ዝኸውን ንኤርትራ ስደት ጠጠው ንምባል ይኹን ዜጋታት ካብ ሃገሮም ንኸይወፁ ስራሕ ረኺቦም ኣብኡ ንኽነባበሩ ዝኣመተ ሓገዝ ይገብሩ ኣለዉ። በቲ ሓደ ሸነኽ ከዓ እዚ ሓገዝ እዚ ነዚ መላኺ ስርዓት እዚ ምሃብ መሊስካ ህዝቢ ምጽቃጥን ምግፋዕን እዩ ዝብል ርእይቶታት እውን ኣሎ። ስለዚ ከመይ እዩ ደኣ ክኸውን እዚ ክልተ ነገራት ብኸመይ ክተዓረቕ ይኽእል? እቲ ሓገዝ ንኤርትራ ክወሃብ ዝበሃል ዘሎ ቅድመ ኩነት ኣለዎ ድዩ የብሉን? ቅድመ ኩነት ዘይብሉ እንተ ደኣ ኮይኑ ጎዳኢ እምበር ጠቃሚ ክኸውን ኣይክእልን እዩ። እቲ ስደት እውን ጠጠው ክብል እንተ ደኣ ኮይኑ ፖለቲካዊ ፍታሕ ክርከብ ክከኣል ኣለዎ። ስለዚ እቲ ሓገዝ ክወሃብ እንተ ደኣ ኮይኑ ምስ ቅድመ ኩነት፣ ፖለቲካዊ ቅድመ ኩነት ክህልዎ ኣለዎ። እቲ ዘሎ ናይ ሃገራዊ ኣገልግሎት፣ እቲ ዘሎ ኣብ ዓዲ ሓደ ሰብ ምስ ተኣስረ፣ ምስ ተመቁሐ ዘይፍትሓሉ ኩነታት ክልወጥ ኣለዎ። እቲ መንግስቲ እውን ናይ ሕጊ ተሓታቲ ክኸውን ኣለዎ። እቲ መንግስቲ እውን ብፍቓድ ህዝቢ ስልጣን ዝጭብጥ፣ ካብ ስልጣን እውን ዝለቅቕ ክኸውን ኣለዎ። እዚ ቅድመ ኩነታት እዚ እንተ ደኣ ዘይተማሊኡ፣ እቲ ዝወሃብ ሓገዝ ነቲ ዘሎ ምልካዊ ስርዓት ምድልዳል እምበር ነቲ ህዝቢ ጠቃሚ ክኸውን ኣይክእልን እዩ። ከም ዝመስለና ኣነ እውን ኣይረኣኽዎን ደኣ እምበር፣ ናይ ኤውሮጳ ሕቡራት መንግስታት እቲ 320 ሚልዮን ንመንግስቲ ኤርትራ ክህብዎ ከለዉ ብዘይ ቅድመ ኩነት ህብዎ ኢለ ኣይኣምንን እየ። መንግስቲ ኤርትራ ከዓ ነቲ ቅድመ ኩነት ከም ዘየማልኦ ፍሉጥ እዩ። ስለዚ እቲ ሓገዝ ዝበሃል ዘሎ ናይ ዘረባ እዩ እምበር ኣብ ግብሪ ውዕል ኢለ ኣይኣምንን እየ። እንታይ ክኸውን ምደለኻዮ እቲ ቅድመ ኩነት? እቲ ቅድመ ኩነት ዝብሎ ዘለኻስ እንታይ እዩ? እቲ ቅድመ ኩነት ብዓብዩ ክኸውን ዘሎ እቲ ሃገራዊ ኣገልግሎት ኣብ 18 ወርሒ ክጎድል ከም ዘለዎ፣ እቶም ኣብ ሃገራዊ ኣገልግሎት ዘለዉ ን20 ዓመት ዝኸውን ኣገልጊሎም ዘለዉ፣ መንግስቲ ኤርትራ ከጣይሶም ዓቕሚ ስለ ዘይብሉ ሰፊሕ ናይ ሓገዝ ካብ ሙሉእ ዓለም ብውዱብ ኣገባብ እቲ ናይ ኤርትራ ዓቕሚ ናይ ኢኮኖሚን ናይ ካልእ ዓቕምታት ነቶም ንኸጣይስ እግሪ ከትክል ዝኽእል ኩነታት ክፍጠር። ቅድሚ እዚ ኩሉ ግን ናይ ፖለቲካ ለውጢ ክግበር ኣለዎ። ናይ ፖለቲካ ለውጢ ክበሃል ከሎ እንታይ እዩ? እቲ መንግስቲ ብህዝቢ ዝተመርፀ ክኸውን ኣሎ። ካብ ስልጣን ብፍቓድ ህዝቢ ክወርድ፣ ኣብ ስልጣን ክድይብ ብፍቓድ ህዝቢ ክኸውን ኣለዎ። ናይ ብዙሓት ሰልፍታት መሰላት ኣብቲ ዓዲ ክነብራ ክፍቀድ ኣለዎ። ብመሰረቱ ዓሚቕ ፖለቲካዊ ጽገና ክግበር ኣለዎ። እቲ ቅዋም ኣብ 1997 ዝጸደቐ ኣብ ግብሪ ክውዕል ኣለዎ፣ ክእወጅ ኣለዎ። ፕረሲደንት ኢሳያስ ኣብ ዝሓለፈ ናይ ናጽነት በዓል ሓድሽ ቅዋም ክንነድፍ ኢና ኢሉ። እቲ ዘሎ ቅዋም ከ እንታይ ስለ ዝኾነ እዩ? ፕረሲደንት ኢሳያስ እውን ብዘይ ፍቓድ ናይቲ ነቲ ቅዋም ዘጽደቐ ነቲ ቅዋም ከልግሶ ወይ ክትክኦ ብናይ ሕጊ ኤርትራ እውን መሰል የብሉን። ስለዚ እዚ ኩሉ እዚ ኣወንዚፍካ ሓገዝ ምሃብ ንመንግስቲ ኤርትራ ነቲ ዘሎ ምልኪ ምሕያሉ ደኣ እምበር ፍታሕ ከምጽእ ኣይክእልን እዩ። ሕራይ፣ ካብ ባህርያት ናይ ስርዓት እዚ ተበጊስና ክንመዝን ወይ ከዓ ክንግምግም ድሕር ኮይና፣ ነዚ ኣቐዲምካ ክተቕርቦ ዝጸናሕካ ቅድመ ኩነት እዚ ስርዓት እዚ ክቕበሎ ይኽእል ድዩ? ክሳብ ሕጂ ሲ እንታይ ይመስል ናቱ ሂስትሪ? ኣይክእልን እዩ። ግዜ ቁሩብ እንተወሲዱ ከማን ባዕሎም ከም ዘበላሽዎ ፍሉጥ እዩ። ገለ ነገር ክገብሩ እዮም። ሕጂ ከም ተኣመሎም ብዙሕ ግዜ ተስፋ እሞ ግበረሉ። እቲ ህዝቢ ኤርትራ ብላይ ጽቡቕ እዩ ህዝብና። ሓንሳብ ቁሩብ ሓደ ኣንፈት ኣብ ዝረኸበሉ ግዜ ነቲ ተስፋ ዝገበሮ ንዕኡ ምቕዛፍ ኣዝዮም ድሕር ኣይብሉን እዮም እዚኦም መንግስቲ። ሕጂ እውን ከምኡ ክገብሩ ይኽእሉ እዮም። ኣይቅበሎን እዩ። ብዘይ ቅድመ ኩነት ከዓ እህብዎ ኢለ ኣይኣምንን እየ። ስለዚ እዚ 320 ሚልዮን ዝበሃል ዘሎ ካብ ዘረባ ሓሊፉ ኣብ ግብሪ ትርጉም ኢለ ኣይኣምንን እየ። ምኽንያቱ ዋላ እኳ እቲ ናይ ኤርትራውያን ዋሕዚ ኣብ ኤውሮጳ ኣሰንቢድዎም እንተሎ ንዕኡ ክዓግት ዝኽእል ገንዘብ ብምሃብ ጥራሕ ከም ዘይኮነ ይርድኦም እዩ። ብዙሓት ፈላጣት ዘለዎ፣ ብዙሓት ኣዕሚቖም ዝሓስቡ ሰባት ዘለዎ እዩ እዚ ናይ ኤውሮጳ ሕቡራት መንግስታት። ስለዚ ብዘይ ቅድመ ኩነት ንመንግስቲ ኤርትራ ለውጢ ምንም ከይገበረ ይህቦ ኢለ ኣይኣምንን እየ። ስለዚ ናይ ዘረባ እዩ ወይ ከዓኒ ንመበገሲ ክኸውን ተባሂሉ ዝተገብረ እዩ። እንተ ደኣ ለውጢ ጌርኩም፣ እንተ ደኣ ሃገራዊ ኣገልግሎት ኣብ 18 ወርሒ ኣጉዲልኩሞ፣ እንተ ደኣ እቶም እሱራት ቤት ፍርዲ ክቐርቡ ወሲንኩም፣ ክንድዚ መብጽዓ ክንገብረልኩም ንኽእል ኢና ምባል እንታይ ዝበሃል ባርጌን ንኽገብሩ ኢሎም ዝብልዎ ይመስለኒ እምበር፣ በዚ ዘሎ ሕጂ ናይ ኢኮኖሚ ቅልውላው ኣብ ኤውሮጳ 320 ሚልዮን ስቕ ኢልካ እትድርብየሉ ኩነታት የለን። ንሶም ከዓኒ እቲ ዝብዎ ኣድማዒ ዝኾነ ለውጢ ከበርክት ዝኽእል ተኾይኑ ጥራሕ እዮም ዝብዎ። ሕራይ፣ ኣብ ዝሓለፈ ግዜ ግን፣ ምናልባት መዓስ 2012 ድዩ ዋላ 2009፣ እቲ ግዜ ብልክዕ ኣይዝክሮን፣ 120 ሚልዮን ዩሮ ሓገዝ ተዋሂቡ እንዲ ንኤርትራ። ሽዑ እንታይ ቅድመ ኩነት ነይርዎ እቲ ዝተዋህበ ሓገዝ? ተዋሂቡ በሃል እምበር፣ ኣብ ኤርትራ ዝኣተወ ኣዝዩ ውሑድ እዩ። ምኽንያቱ ቅድመ ኩነት ነይርዎ እዩ። እቲ ቅድመ ኩነት ሕጂ፣ ሓደ ክልተ ኢለ ክዝልትነልካ ኣይክእልን እየ። ግን መብዛሕትኡ ካብቲ 120 ሚልዮን መብዛሕትኡ ኣብ ኤርትራ ኣይበጽሐን። ምኽንያቱ፣ ዝኾነ ይኹን ሃገር ብዘይካ ዘን ናይ ዓረብ፣ ናይ ሳልሳይ ክፍሊ ዓለም ዘለዋ ናይ ዘይቲ ሃብቲ በሽበሽ ዝበለን እንተዘይኮይነን፣ ንርእሰን እውን መሰል ናይ ሰብ እንታይ ምዃኑ ዘይፈልጣ እንተዘይኮይነን፣ እዞም ናይ ምዕራባውያን ሓይልታት መንግስታት፣ ብዘይ ቅድመ ኩነት ኣይህቡን እዮም። እቲ ቅድመ ኩነት ሓንሳብ የቃልሕዎ፣ እቲ ሓንሳብ ከዓ ቀስ ኢሎም ከም ዝትርጎም ይገብርዎ። መንግስቲ ኤርትራ ግን ተሪር ልቢ ስለ ዝኾነ ቅድመ ኩነት ዝበሃል ኣይቅበልን እዩ። ከምኡ ስለ ዝኾነ ከዓ ንብዙሕ ግዜ ሓገዝ ካብ ደገ ኣይመጾን እዩ። ስለዚ እቲ ንሕና፣ ነብስና ምኽኣል ኢና ንኣምን፣ ሓገዝ ኣይንቕበልን ኢና ዝብልዎ እኮ ሓገዝ ጸሊኦም ኣይኮኑን። ነቲ ቅድመ ኩነት ከይቅበሉ ኢሎም፣ ኣብ ዓዲ ለውጢ መታን ንኸይመጽእ ኢሎም ዝገብርዎ እዩ። ዓቕሎም ኣብ ዝጸበሎም ግዜ ግን ቁሩብ፣ መስተንፈሲ ክረኽቡ ኢሎም ሓደ ስጉምቲ ክወስዱ ይፍትኑ። ኣድማዒ ዝኾነ ስጉምቲ፣ መሰረታዊ ዝኾነ ስጉምቲ፣ ለውጢ ንህዝብና ዘምጽኣሉ ስጉምቲ፣ ራህዋ ንህዝብና ዘምጽኣሉ፣ ተስፋ ንህዝብና ዘምጽኣሉ ስጉምቲ ግን ወሲዶም ኣይፈልጡን እዮም። ዓቕሎም ክጸቦም ከሎ ሓሓንሳብ ኣመት ይህቡ፣ ድሕሪ ቁሩብ ከዓ ከይተበገሰ ከሎ ከዓ ባዕሎም የፍሽልዎ፣ ባዕሎም የበርዕንዎ። ስለዚ ካብ ቀደም ዝተፈለየ ኣብቲ ዓዲ ለውጢ የለን። እቶም ኣብ ስልጣን ዘለዉ ንሳቶም እዮም፣ ኣረኣእያኦም ንሱ እዩ። ስለዚ፣ ወንጮ ተገልበጥካዮ ወንጮ እዩ፣ ሓድሽ ነገር ኣሎ ኢለ ኣይኣምንን እየ። ምስ ረኣና ከዓ ንኣምን። ክዳነይ ከጸብቕ ማዳ ካብ ገጸይ ትርሓቕ። ወደይ ጥዒምዎ መታን ክትብሊ ሕጉስ እየ ዝመስል ኣብዚ ልቡ ስእሊ። ውሽጠይ ዘለዎ ግን እንተ ትፈልጥዮ ስደት ምህላወይ ማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ተረሓቐ። ወደይ ጥዒምዎ መታን ክትብሊ ሕጉስ እየ ዝመስል ኣብዚ ልቡ ስእሊ። ዓቢ ዕድል እውን ውሽጠይ ዘይምስኣሉ ኣብኡ ዘሎ ሓቂ ማየ ብይምሰል ምዋሉ። ገጻ ስራሕተይ ጽውግን ተይሉ ጸሎት እየ ዘቐድም ስራሕ የለን ከይብሉ ክውላት ናይ ውሽጠይ ሽዑ እዮም ዝቕቀሉ ብዓቢኡ ማማይ ተስፋ ከይምህምን ኣነ እውን ድሕሪ እዚ የየየየየ ንዘይረድኡ ኸይልምን ንዘይረድኡ ኸይልምን ንዘይረድኡ ኸይልምን ኣየይ ዋይ ኣቲ ማማይ ንዘይረድኡ ኸይልምን ንዘይረድኡ ኸይልምን ኣየይ ዋይ ኣቲ ማማይ ናብራ ስደት ዝመልኦ ቃንዛ ጽላኣት ስደት ዝመልኦ ቃንዛ ዘይናሕሲ ዘይናሕሲ ምራቕኩም ወትሩ ስብዛ። ክዳነይ ተጸበቐ ካብ ገጸይ ትረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብ ዝልእኮ ስእሊ። ውሽጠይ ዘለዎ ግን እንተ ትፈልጥዮ፣ ስደት ምህላወይ ማማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ትረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብ ዝልእኮ ስእሊ። ዓቢ ዕድል እዩ ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማማየ ይምሰል ምዋሉ። ገጻ ስራሕተይ ጽውግን እንተይሉ፣ ጸሎት እየ ዘቐድም ስራሕ የለን ገይሉ። ውላት ናይ ውሽጠይ ሽዑ እዮም ዝቕልቀሉ፣ ብዓቢኡ ማማየ ተስፋ ከይምህም። ኣነ እውን ድሕሪ እዚ ኣየየየየይ ንዘይረድኡ ኸይልምን፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማየ፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማ፣ ናብራ ስደት ዝመልኦ ቃንዛ፣ ጽላኣ ስደት ዝመልኦ ቃንዛ፣ ዘይናሕሲ ዘይናሕሲ ምራቕ ከም ሞት ከስዕዛ። ደቂ ሰባት ምስ ዘይንሳነ፣ ሕጊ ኣሎ በሃል ብኡ ክንዛነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸዓ የምዮ ዝብል ብቐንዱ ሎሚ የፈሊጠ ንሰብ ክብረቱ ምዃኑ ዓዱ። ነዚ ስደት ከመት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማይ ነዚ ስደት ከመት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማይ፣ ኣቲ ማማይ፣ ኣቲ ሓላል፣ ኣቲ ማማ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል። ደቂ ሰባት ምስ ዘይንሳነ፣ ሕጊ ኣሎ በሃል ብኡ ክንዳነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸዓ የምዮ ዝብል ብቐንዱ ሎሚ የፈሊጠ ንሰብ ክብረቱ ምዃኑ ዓዱ። ነዚ ስደት ከመት ውርደት ሕስረት ምረት ኣቲ ማማየ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማየ ነዚ ስደት ከመት ውርደት ሕስረት ምረት ኣቲ ማማየ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማየ፣ ኣቲ ማማየ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል፣ ኣቲ ማማየ፣ ኣቲ ሓላል። እዚ እዚ ድምፂ መድረኽ ኤርትራውያን እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ ሬድዮ ድምፂ መድረኽ? ንሎሚ መቐፀልታ ናይቲ ኣብ ዝሓለፈ ሰሙን ስሙ ክዕቀበሉ ምስ ዝተወከሰና ዜጋ ዘቕረብናዮ ዕላል እዩ ክህልወና። ንምክትታልኩም ብኽብሪ ንዕድም። ኣብ ዝሓለፈ ቀዳማይ ክፋል ትሕዝቶ ናይ ቃለ መሕትት እቲ ግዳይ ማእሰርትን ግፍዕን ናይቲ ኣብ ኤርትራ ዘሎ ጸቢብ ስርዓት ዝኾነ ዜጋ ዝተኣስረሉ ምኽንያትን ኣብ ቤት ማእሰርቲ ዝሓለፈ ግፍዕን ናብ ስደትን ምምራሕ ዝወሰዶ ስጉምትታትን ብሰፊሑ ዘርዚሩልና ምንባሩ ይዝከር። ንሱ ኣብ ውሽጢ ኤርትራ ኣብ ዝነበረሉ ግዜ ኣብ ምጥባቕ ሰብኣዊ መሰላት ይነጥፍ ምስ ዝነበረ ማሕበር ይዋሳእ ከም ዝነበረ፣ ቀጺሉ እቲ ማሕበር ምስ ተዓጽወ ቁሉዕ ተቃውሞ ስለ ዘስምዐን ስለ ዘይተቐበሎን ድማ ኣደዳ ዘይተደልየ ማእሰርትን ግፍዕን ከም ዝኾነ እዩ ገሊጹልና። ብዘይካዚ እውን ንስደት ክኸይድ ዘካይዶም ዝነበረ ፈተነታት ነይሮም እዮም። ንዘጋጥሞ መሰናኽላትን ኣብ ስደት ምስ ኣተወ ዘካየዶም ዘሎ ስራሓትን እውን የዕሊሉና ኣሎ። ካብ ቃላቱ ንስማዓዮም። እዚ ወላ ኣብቲ በዓል ከባቢ ኣለቡ ተሰነይ ምስ በጻሕካ ኣብኡ መዓት ሓለዋን ገለን ከቢድ እዩ። ነዚ ኩሉ ሰጊርካ ናብ ተሰነይ ክትበጽሕ፣ ሽዑ ዕለት 23 እዩ ነይሩ ግንቦት ናብ ተሰነይ ክበጽሕ። ሽዑ ናይቲ በዓል ናጽነት ዝብልዎ ንሶም ኩሉ እቲ ከተማ ብሰራዊት ገለ መሕለፊ የብሉን። ክንደይ ሽግር እንዳረኸብኩ እየ ናብ ተሰነይ ዝኣቱ ማለት እዩ። ኧረ፣ ድሕሪኡ ከሰላ ኣቲኻ ማለት እዩ? ኣይኮነን። ድሕሪኡ ናብ ኣስመራ ተመሊሰ ሽዑ። ናብ ኣስመራ ተመሊሰ ናብቲ ስራሐይ ዝነበርኩዎ ናብኡ ስራሕ ጀሚረ። ሕጂ ኣብኡ ስራሕ ምስ ጀመርኩ እቲ ሱዳናዊ ዘእሰረኒ፣ ገና ብስራሕ ነታ ናቶም ማሕበር፣ እቲ ማሕበርና ስለ ዝሕግዛ ኣብቲ ቤት ጽሕፈት ምስ ረኣየኒ ከመይ ያዋጻጸኒ ንሱ ንመጠረሽታ ኣጥፊእኒ ኢሉ ዝሓስብ ነይሩ፣ ሰንቢዱ ማለት እዩ። ከይዱ ነዚ መንሽሙ ይነግሮ። ነዚ ግርማይ ምስግና፣ ሓዉ ንበረኸት ምስግና ወይ ጋሽ ምስግና ናይ ምክትታል ዶባት ኣብ ኣስመራ፣ መንቀሳቐሲ ዝህቦም ገለ ዘፍቅድ ንሱ እዩ። ንሱ ሕጂ ነዚ ሰብ እዚ እንተዘየምጺእኩሞ ኢሉ ነቲ ቤት ጽሕፈት ህውኾ። ብዝኾነ ድሕሪ ክንደይ ኣነ ነቲ ስራሕ እውን ክገድፎ ደልየ። ደሓር ግን፣ ይደልዩ ነይሮም። በዓል የማነ ገብረኣብ ገለ ሓግዝዎም ነዚኦም እንዳበሉ እታ ናህና ማሕበር ሲ ክስጎጓ ከለዋ ኣብ 97 እተን ማሕበራት እውን ኣይተሰጎትን ምእንቲ ነዚኦም ክሕግዙ ተባሂላ። ሕጂ ብኸምዚ ምኽንያት ሽዑ ምስ ተረርዎ ሸለል ኢሉ እምበር ኣነ ወፂአ ኣለኹ ገዲፈልኩም ኣለኹ በለ ኢለዮም። ደሓን ተረጋጊኡ ኢሎምኒ ማለት እዩ። ስለዚ ሽዑ ቀፂለ ማለት እዩ ኣብቲ ስራሕ። ካብኡ ኣብ 2002 ስራሕ እንዳኸድኩ ኩሉ ሰብ፣ ሕጂ እቲ ዝነበርናዮ ካብኡ ንደሓር መንቀሳቐሲ እውን የብለይ። ጥበብ እንዳገበርካ ገለ እዩ። ኣብ መንገዲ ባጽዕ ብስራሕ እንዳኸድኩ፣ ካብታ ዝነበርኩዋ ላንድ ክሩዘር ከዓ፣ ኣውሪዶምኒ ማለት እዩ። ከምዚ ብርቱዕ ግፋ ወላ ናይ መንግስቲ ሰራሕተኛ ገለ ክረምታዊ ማእቶት ሒዞም ዝኸዱ ዝነበሩ መማህራን ኩላ ንዓዲ ኣቤቶ ተኣኪባ። ኣብ ዓዲ ኣቤቶ ኣብ ሓምለ 2002 ዳርጋ ኣብቲ ናይ በዓል ላጽ ዝበሃል መኻዚኖ ዓበይቲ ምስ ሉሕ ነይርዎ ጣውላታት ኣብኡ እዮም ዝድቅሱ። 300 400 ዝኸውን ዋዕዋዕ ኢሉ ኣብኡ ተሰይሩ። ካብኡ ሲቪል ወተሃደር ኢሎም ፈላልዮም እቶም ወተሃደር ንትራክቢ ጸጽዒኖም ወስድዎም ንዓና ንሳዋ ክንከይድ ኢልና ካብታ ሓንቲ ናብ ኔው ንማይ ስርዋ ገጻ ትጥምት መኻዚኖታት እዩ፣ ብዙሕ መኻዚኖታት ኣብኡ መሊኦምና ማለት እዩ። ካብኡ ከዓ መኪና ገይሮም ረቡዕ ተታሒዘስ ዓርቢ ሒዞም ሕማቕ ጉዕዞ ንሳዋ የእትዮምና ማለት እዩ። ኣብ ሳዋ ምሸት ኣቲና ኣብኡ ገልጠምጠም ከብሉኻ ቀዳም ውዒልና መሊኣ ጸኒሓትኒ ሳዋ ሽዑ። ቀዳም ወተሃደራዊ ክዳውንቲ ሂቦምና፣ ሰንበት ወጋሕታ እንዳጨፍጨፉ ናብቲ መድረኽ ዝብልዎ ወሲዶምና ማለት እንታይ ምዃኑ ኣይንፈልጥን ኢና። ከይበርሀ ከሎ ተመጻና ኢሳያስ ኣብኡ መፂኡ ገለ ንሱ እዩ መደረ ኣስሚዑ ፈኪርልና፣ ኣፈራሪሕና፣ ዝሃደመ እንታይ ከም ዝኸውን፣ ብዙሕ ነገራት ተዛሪቡ። ሽዑ ሰንበት ኣነ ከዓ ምሸቱ ሰንበት ሰዓት 8 ዝሃድም ካብቲ መዓስከር ማለት እዩ። እግረይ ቁስሊ ነይርዎ። ሽዑ ከምዚ ሕጡብ ጫማ እየ ዝገብር ነይረ። ኣጉይዮም ከዓ ናብቲ ቦታ ስለ ዝወሰዱና ኣብተን ናይ ክልተ መዓልትስ እግረይ ቆሲሉ ሙሉእ ለይቲ ካብ ሳዋ ንክርሕቕ እቲ ጉዕዞ ሓዲረ ስጋብ ሰዓት 2 ኣዛብእ ነይሮም ኣብ ጥቓይ። ከቢድ ነይሩ እቲ ጉዕዞ። ሽዑ ዝኸበደትኒ ጉዕዞ እያ ነይራ። እቲ ናይ ቅድም ጃሎን ኣይረኸብኩን። እታ መገዲ ግን፣ እታ ቅድሚኡ ዝፈለጥክዋ መገዲ ናይ ተሰነይ ንሳ ከዓ ሕጂ መገደይ ኮይና ማለት እዩ። ንዓ ሒዘ ከዓ ተሰነይ ኣትየ። ከምኣ ገይረ ከዓ ነስመራ ከዓ ተመሊሰ። ካልኣይ ግዜ? እወ። ሕጂ ሽዑ ንሱዳን ክኸይድ ደልየ ንስድራ መገዲ ገለ ከምዚ ምስ በልኮም ሰንቢዶም። ዘይ በይንኻ ኣይትኸይድን ኢኻ ኢሎም ይፈርሑ። ፈሪሖም የካልፉኒ። ሓሪፋ ከማን ክነግሮም ኣይነበረንን ገለ ኢለ፣ በቃ በሉ ሕራይ ከምኡ እንተኾይኑ ኢለ ነስመራ ተመሊሰ። ኣብታ ስራሐይ ከዓ ተቆፂረ፣ ነዊሕ ኣይኮነትን ሽዑ ሓፃር እያ ነይራ። ሰሙን ካብ ኣስመራ ቀልጢፈ ከይደ፣ ኣብ ሰሙን ኣይገበርኩን። ክምለሶም ከለኹ ሽዑ ሽዑ እዩ። ስራሐይ ጀሚረ ይሰርሕ ነይረ። ብዝኾነ ከብዲ እንታይ ሽሙ ኣብ ኣስመራ በዚ ኣንጎሎ እዚ እንተሪኢኻዮም ናብቲ ትሰግር ገለ ብክንደይ ጥበብ ገለስ ስጋብ 2007 ፀኒሐ። ኣብ 2007 ብስራሕ ንዞባ ደቡብ እንዳኸድኩ፣ ከማን ኣብቲ ዞባዊ ምምሕዳር ምስ በዓል ሙስጠፋ ነይርና ኣኼባ። ካብኡ ሽዑ ናብዚ ቤት ገብርኤል ገለ ዝበሃል ነይርና ናይ ፉድ ሰኩሪቲ መደባት ናብኡ ክንበፅሕ ምስቶም እንዳ ሕርሻ መደብ ነይሩ። እታ ዝነበርኳ መኪና ላንድ ክሩዘር ቁፅሪ ታርጋኣ ሒዞም ስመይ መዝጊቦም ድባርዋ ከምዚኣ ኢሉ ዝፅበየኒ ፀኒሑ። መሲልካ ኢሎም ሕዝ ኣቢሎም ፊሮ እትዮም ናብ ድባርዋ ቤት ማእሰርቲ ኣብኡ ደቕዲቖምኒ። ናይ ሸሞንተ መዓልቲ ምስ ገበርና ካብኡ በብፅምዲ ገይሮም ኢዳውና ኣሲሮም ብፌሮ ናብ ላንድ ክሩዘር ናይ ፖሊስ ገይሮም ንመንደፈራ ወሲዶም። ኣብ መንደፈራ ኣብቲ ናይ ፖሊስ ቤት ማእሰርቲ ኣብ ፀቢብ ክፍልታት እዚ ዘይበሃል በብከባቢኡ ተኣኪቡ ዝመፀ፣ ኣብኡ ይእትውና። መስኮት በታ ቅድሚት ሓንቲ ጥራይ ኣላታ ፀባብ ተፀቓቒጥና ብሃሩር ትንፋስ ሓጢርና ክንመውት ደሊና ኣብኡ። ዋጭዋጭታን ኣውያትን ገለ ውዒሉ ንምሸቱ 75 ንኸውን ሰባት፣ እቶም 74 መፃምድቲ ረኺብና ሓደ ኢድና ብፌሮ ኣሲሮም ናብ ሓንቲ ንእሽተይ ገምጣሊት ናይ እምኒ እቲ ካራ ይመስል እቲ ናይ መርገፂ ባይታ ጥራይ ጫማ ኣይብልናን ኣይተኣኽለናን እያ ደው ኢና ኢልና በቃ ክቕልጥፍ መዓት እዩ። ከምዚ ማዕበል ኢኻ ናብትን ናብትን ትጓነፅ ጉይ እንዳበልና እቲ ሓደ መፃምድቲ ስለ ዝሰኣነ ወልዱ ዝበሃል ወዲ ድባርዋ ክልተ ኢዱ ፌሮ እትዮምሉ። ቅድም እዮም ዘእትውልካ ፌሮ ቅድሚ ምድያብካ። ሕጂ እሱ እንታይ ይብል ዘይርስዖ ካብ ድባርዋ ካብ ምሳይ ቀኒዩ ተላሊና ኢና። ኣነ ከመይ ገይርኩም እዮም ሓሓደ ኢዶም ዝኣሰርኩሞም ንዓይ ከም በደለኛ ክልተ ኢደይ ተኣስሩኒ በለ ኢልዎም። ሕጂ ኣሕሪቐኒ እዋ። ሓደ ኢድካ ምእሳር በደል፣ እዚ ንስኻ ገበነኛ ኣቑፂርካ እቲ ግን ገበን እንታይ ፍልልይ ኣለዎ ገለ ኢለ። ዝኾነ ከምዚ ገይሮም ኣብ ዓዲ ኣቤቶ ናይ ሸሞንተ መዓልቲ ቁልፍና፣ ንብረትና፣ ጫማና ኣብቲ ፀሓይ ኣብኡ እዮም ዝድርብዎ። ከምዚ እንታይ ሽሙ ኮይኑ ጒላ መስል ኣብኡ ተኣኪቡ ኣብኡ ቀኒና። ናይ ዓዲ ኣቤቶ ኩነታት ሕማቕ እዩ ማለት ክንገልፆ ሰፊሕ እዩ። ካብኡ ከዓ ንዊዓ ብሕማቕ ጉዕዞ 175 ንኸውን ከዓ ንዊዓ ብበጣሕ ገይሮም ኩሉ ሰብ ኣብ ዝባንና እንዳምለሰ 12 ዝኾኑ ወተሃደራት ኣብ ልዕሊ መኪና ኮይኖም በትሪ ሒዞም ርእስኻ ከምዚኣ እንተቐኒዕካ እንዳፈጉኡኻ ዊዓ ከይድና ማለት እዩ። ስለዚ ኣብ ዊዓ ግንቦት 4 ዝኣተኹ ክሳብ ነሓሰ 5 ኣብኡ ፀኒሐ። ሽዑ ከዓ ሃዲመ ንባፅዕ ኣትየ ማለት እዩ። ክልተ ሰባት ሒዘ ካብኡ ኣስመራ መፅየ። ድሕሪኡ ኣብ ኣስመራ ዳርጋ ዋላ ሓንቲ ምንቅስቃስ ኣይነበረንን። ከምዛ ዝብለኪ ነዛ መፅናዕቲ ንዓኣን ተሓቢእካን ጸኒሐን። ስለዚ ሱዳን 2010 ተብሎ ዝገለጽኩቲ ዕለት 1 ወርሒ 1 2010 እየ ዝኣትዋ። ሕራይ፣ ኣብ ሱዳን ምስ ኣትኻ ኸ እንታይ ኣጋጢሙካ? እቲ ኩነታት ከመይ ከም ተጸበኻዮ ዶ ጸኒሑካ? ከመይ ነይሩ ሓፈሻዊ ኩነታት ኣብ ሱዳን ምስ ኣትኻ? እወ፣ ናይ ሱዳን ኩነታት ሕጂ ኣነ ከምቲ ልዕሊ እቲ ዝገመትኮ ደኣ ኮይኑ እምበር፣ ቁሩብ እቲ ሓበሬታስ ዳርጋ ነይርኒ። እቲ ናይ በዓል ሲና ገለ ምጭዋይ ወይ ሰብ ንሲና ምስ ከደ ኣብኡ ልዕሊ እቲ ዝሓተቱ ሒዝካ ይፈልጥ ነይረ። ግን ቅድሚኡ ኣብ 2008 ጓል ሓብተይ ጓል 17 ገለ ትኸውን ንሱዳን ክትከይድሲ 20 ዝኾና ደቂ ኣንስትዮ ጨውዮመን ኣብቲ በረኻ። ሕጂ ኣብ ይሕዝወን እንዳበኸየት ገለ እታ ንእሽተይ እታ ምንኣሳ ከይዳ ነይራ ጓል 14 ትኸውን ምስቶም ሱዳን ዝሰጎጎቶም ተኣሲሮም ንወይዓ ከይዳ ነይራ። ሕጂ ሓሪቐ ኣለኹ። እዚኣ ምስ ከደት ከዓ ሓሪቐ። ሕጂ ተጨውያ ኣብ ከሰላስ ርድኡኒ፣ ገንዘብ ሃቡኒ ገለ ኢላ ትብል። ሕጂ ሓወይ ነይሩ ኣብ ካርቱም፣ ከምኡ ኢላ ትጭነቕ፣ ይድውሉሉ። ሕጂ ምስ ተራኸብና ከምዚኣ ትብል ዘላ፣ ከምዚ ኢሎም ዋጋ ዕዳጋ እተን ካልኦት ወፂአን እየን፣ ክልተ ተሪፈን፣ እዚኣን እታ ካልእን ይብለኒ። ከመይ ኢላ ዳ እሞ እንታይ ዳ ዋጋ ዕዳጋ ገብሩ ምሳኻ? እሞ እቶም ፖሊስ ብሓደ እዮም ዝሰርሑ። ሒዞም ኣብኦም እዮም ኣትሒዞም ዘለዉ ይብለካ። ሕጂ እቲ ኩነታት ክሳብ ክንደይ እዩ? ሕጂ ምስ ኤልሳ ጭሩም ብሓደ ንሰርሕ ስለ ነበርና ውሽጢ ከለና፣ ምስ ኤልሳ ጭሩም ብኢሜይል ዛራርብ፣ እዚ ናይ ሁማን ትራፊኪንግ ዋላ ሓንቲ ክንገብሮ ንኽእል ኢና ገለ ኢላ። ሕጂ ኣብ መጠረሽታ ንዕኡ በቃ የብለይን ገለ እንዳበሎም ካብ 20,000 እዮም እተን ካልኦት ከፊለን ናቕፋ ማለት እዩ። ንሳ ናብ 10,000 ወሪዶም። ስለዚ እሱ ተለቂሑ ሂብዋ። ኣጋጣሚ ከምኡ ምስ በልኳ ካብ ጁባ ኤልሳ ጭሩም 300 ዶላር ሰዲዳትለይ። ዳርጋ ናብ 8,000ን ገለን ናቕፋ መፅእ ነይሩ በቲ ሸርፊ ሽዑ። ዝኾነ ወፂኣ። ሕጂ ናይ ሱዳን ኩነታት ካብዚ እንድሕር ሪኢኻዮ ፖሊስ እንታይ ይገብር፣ ኣባላት ፀጥታ እንታይ ይገብሩ፣ ክረዲእኒ ነይሩ እዩ። ዝጠፍኡ ሰባት እውን ፈሊጠ ነይረ፣ ከሰላ ክኣትዉ ገለ። ግን ብኣካል ምስ ከድኮ ልዕሊ እቲ ኣዝዩ ክፉእ ምዃኑ ኣብ ሓፊር ምስ ኣቶና፣ ኣነ ሕጂ ቁሩብ እቲ ናይ ዓረብ ብልጫ ስለ ዝነበረኒ፣ ቁሩብ ቋንቋ እንድሕሪ ክኢልካ ቁሩብ የቕርቡኻ እዮም። እታ ናተይ ክልተ ነይሮም ምሳይ፣ ብዙሕ ንዓና ጸገም ኣይገበሩናን። ግን ኣብኡ ሰልዶም ወሲዶም፣ ሰልዶም ወስድሎም ኣብ ሓፊር ማለት እዩ። እንታይ ኣለካ ኢሎም ይፍትሹኻ እንድዮም፣ ሰልዶም ወስድሎም። ካብኡ እንታይ ገይሮም፣ ኣብ በዓል ከሰላ ገለ ኸዓ ነቶም ክዳንኩም ኣውፅዎ ኢሎም ሲ በቃ ኩሉ ኣካላቶም ጥርሖም ገብርዎም፣ ገለ የዋርድዎም። ሕጂ ንሕና ምሸት ናብ ሸገራ ምስ ኣምፁና፣ ታትን ዩኤንኤችሲኣርን ዘረከቡና ባዕላታ እንዳ ስለያ ሒዛትና ማለት እዩ። ኣብኡ ሒዛትና ዕለት 1 ከዓ እዩ ነይሩ፣ ከምቲ ዝበልኩ ሓድሽ ዓመት እዩ፣ ናይ ሱዳን በዓል ናፅነት ከምኡ ዕለት 1 እዩ። ዓርቢ ከዓ ነይሩ። ተደማሚሩ ዳርጋ በዓላት ቀኒዩ ማለት እዩ። ኣብኡ ምስ ኣምፁና ሕጂ እንተረኣኹ በቃ ግፍዕን ገለን ኣብኡ ንሰብ የፈራርሕዎ፣ ሰልዲ ሃባ ኢሎም። ንሓንቲ ጓል ነይራ፣ ንዓኣ ንክጋሰሱ ለይቲ ሓደ መፂኡ ንኩላህና በብሓደ እንዳደሰቐ የተስኣና። ድሓር ወሲዱ የፈራርሐና። መጠረሽታ ናታ ጓል ረኺብዋ ማለት እዩ። ንዓ ወሲዱ ክዕምፃ ኣብቲ እንታይ ሽሙ ወሲዱ ዓርካ ከዓ ነይሩ። ድሕሪኡ እውን ብኣ ዝመፁ ነቲ ሰብ ሓቲተሉ እየ፣ ዓወድ እዩ ዝበሃል። ኣገልግሎት ዝነበረ ይገርመኪ ወዲ ፋንኮ፣ ንክንደይ በቃ ከምኡ እዩ ዝገብር። ብዝኾነ ኣብ ብዙሕ ሕማቕ እውን ሓደ ጥዑይ ይርከብ እንድዩ። ሓደ ጸሊም እዩ፣ ዳርፎር ድዩ እንታይ ኣይፈልጥን። ንሱ የድሕና ሽዑ እቲ ለይቲ። ንሕና ኩላህና ዋላ ሓንቲ ከምኡ እዩ። ንሱ መፂኡ ምስኡ ኮፍ ምስ በለ፣ ይገድፋ እሞ ንግሆ ፀዊዑ እንታይ ይብለኪ ነይሩ ገለላ። ንሳ ከዓ ዓረብ ኣይሰምዕን እያ፣ መን ኣሎ ዓረብ ዝኽእል ይብለና። ኣነ መፅየ ዘራርቦ ነግረኒ ሽዑ። ኣነ እንታይ ኣብዚ ፀልማት ሒዝዋስ እንታይ ይገብር ነይሩ? እወ፣ ኣነ ይነግሮ፣ ንሳ እውን ትነግሮ። ዱላ ሒዙ መፅዩ ከምዚ ገይርና ገለ ንብሎ። ዝኾነ ለይቲ ኣብ ዘይእዋኑ ክመፀኩም ኣይግባእን ኢልና። ግን እንታይ እሞ ወላ ሓንቲ። ስለዚ ኣብኡ ዝገብርዎ ኩሉ እቲ ርኢናዮ ነተን ደቂ ኣንስትዮ ኣብቲ መዓስከር ባዕሉ ትምዝገበሉ ኣብኡ እንታይ ይገብሩ ኩሉ በቃ ሽግር። ንሕና ሽዑ መጠረሽታ ቀልጢፈ እየ ከይደ ንካርቱም። ኣብ ካርቱም እትው ክንብል ተሰማሚዖም ምስቶም ፖሊስ እቶም ዘብፅሑና ዝነበሩ ሰዓት 5 ኢና በፂሕና። ፖሊስ መፅዩ ኩሉ ንብረትና ዘሪፍና ማለት እዩ። ስለዚ ከምዚ ዓይነት ኩነታት ኣብ ሱዳን ዝነበረ ኩሉ ሰብ ፈሪሑ ተሸቑሪሩ፣ ካብ መዓስከር ጨዊኻ፣ ማለት ኣብ ኤርትራ ከለኻ ክንድኡ ኣይትግምቶን ኢኻ ከም ዘሎ ዋላ እንተሰማዕካ። ግን ብሓቂ ሽዑ ፅሒፈ ነይረ ኣነ ክገርመኪ ዳርጋ 14 ገፅ ዝኸውን ኣብ ሂማን ራይት ኮንሰርን ኤሪትሪያ ኤልሳ ጩርማ ኣውፅኣቶ ነይረ። እዚአን ኩለን ዝግበራ ሽዑ ቢለ ነይረ። ስጉምቲ ክውሰድ ኣለዎ ሕጂ ማለት ማሕበረሰብ ዓለም ኢለ። ወላ ሓንቲ ዝተገብረ ነገር ኣይነበረን። እቲ ኣነ ዝሓለፍክዎ ኩነታት ድሕሪ ዓመት ክልተ ዓመት ኣብቲ ዝኸፍአ ደረጃ በፂሑ። ቁፅሪ ወሲኹ፣ በቃ እቲ ገንዘብ እውን ወሲኹ። ስለዚ ሽዑ እያ ዓለም ክትሰምዕ ወይ ክትበራበር ጀሚራ። ማዕከናት ዜና ሓንሳብ ክቃልሕኦም ዝጀመራ ከዓ ኣብዚ ኣሰራርሓ ናይ ዜና እንታይ ኣሎ? ሓደ ፍሉጥ ወገን ሓንሳብ እንድሕሪ ከቃልሕ ጀሚሩ ኩለን እየን ድሕሪኡ ትጎያ። ስለዚ ሽዑ እዩ በዓል ሲኤንኤን ካልኦት ክጎያ ጀሚረን ማለት እዩ። ስለዚ ከምዚ እቲ ኩነታት ናይ ሱዳን ኣነ ናተይ ትዕዝብቲ። ዝኸበርኩም ሰማዕትና፣ ዕላልና በዚ እውን ኣየብቅዐን። ዝመጽእ ሰሙን ሳልሳይ ክፋሉ ሒዝና ክንምለስ ኢና። ደሓን ቀንዩ። ይትረፍ ጎይታ ሰማይ ደላይ ጽድቂ፣ ሰብ እኳ ዘይፈትዎ ግናይ ጸይቅን መይቂ፣ ቤቱ ኣሽዃቶ ንዘሎን ዝኸደን፣ ሽግር ግን ሓላፋይ ኣንቱም ልቢ ፈርዖን፣ ኣንቱም ልቢ ፈርዖን። ሕድሪ ግን ሕድሪ እቶም ወለዲ ከምታ ደጊመ ክብላ ወድና ኣይቀበርናን ደቅና ኣይቀበርናን ከይትብሉ ከም ስርዓት ክቕበሩ እዮም ደቅኹም። ወእንተተቐበረ ከማን ክንምለስ ከለና ኤርትራውያን ሒዝናዮም ክንምለስ ኢና። ሓንቲ መዓልቲ ደቂሰ ነይረ ተበራቢረ እስያስ ወፊሩ የለን ክትሰምዑ ኢኹም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ሰሉስ 12 ጉንበት መደብና ኣብዚ ደምዲምና ኣለና። ዓርቢ ምሸት ዳግም ክሳብ እንምለሰኩም ሰላም ቅነ።